ሰላምኩም ይብዛሕ ዝኸበርኩም ተኸታተልቲ ሲኔማ ሰመረ ኢንተርቴይንመንት፣ ኣብ ዘዘለኹሞ ሰላም ንዓኹም ይኹን። ከምቲ ብቕንያቱ ከነቕርበልኩም ዝቐነና ምስ ዝተፈላለዩ ዕዉታት ተቐዳደምቲ ብሽክሌታ ሃገርና ዘላሊ መደብ፣ እንሆ ሎሚ ድማ ብመሰረት ጠለብኩም ሓንቲ ካብተን ኣብ ቻምፒዮን ኣፍሪቃ 2022 ምስ ጁኒየር ሃገራዊት ጋንታ ኤርትራ ተሰሊፋ ኣደናቒ ዓወት ብምንጽብራቕ ሃገራዊት ጋንታ ዕውትቲ ቻምፒዮን ኣፍሪቃ 2022 ንኽትከውን ዓቢ እጃም ዝተጻወተትን ስማን ስም ሃገራን ብምጽዋዕ ሓበን ህዝባ ዝኾነት ውልዶ ተቐዳዳሚት ጋንታ ደቡብ ሞናሊዛ ኣርኣያ ከነላልየኩም ምስ ሞናሊዛ ሓጺር ዕላል ኣካይድና ኣሎና። ክትከታተሉና ብኽብሪ እንዳዓደምና ድማ ሞናሊዛ ኣርኣያ ናብ ቅድድም ብሽክሌታ ዝኣተወትሉ ኣጋጣሚ ብምጥቃስ ዕላልና ፈሊምናዮ። ከመይ ኣለኺ? ጽቡቕ ኣለኹ ጅዳ። ጸጋ ጥዕናኺ? ኣምላኽ ይመስገን። ጸጋ ሞራልኪ? ቤላ ኣሎ። ኩሉ ሰላም እሽ? ሰላም። ጥዑም ድምጽኻ ኣለኪ። እሞ ሕራይ፣ መደብና ክንጅምር ሞናሊዛ። መጀመርታ ፊልዓዊ ብልቢ እየ ዘመስግነካ። ካብኡ መጀመርታ ሞናሊዛ ኣርኣያ ይበሃል። ስለ ዝጀመርኩ ስፖርት ከዓ 17 መወዳእታ ማለት ማውንቴን ናይ ትምህርቲ ጀሚረ። ካብ ናይ ትምህርቲ ጽቡቕ ጸወታ ተጻዊተ ገለ ናብ ናይ ዞባ ክጻወት ጀሚረ ማለት እዩ። ካብ ናይ ዞባ 2019 ኮርስ ሒዘ ተጠርኒፈ ዞባ ደቡብ ማለት እዩ። ካብ ዞባ ደቡብ ተጠርኒፍና ገለ ካብ ናስመራ ዞባ ማእከል ክጻወት ጀሚረ ማለት እዩ። ዞባ ደቡብ ክለብ ኣለኹ። ሰለስተ ዓመት ከባቢ ገይረ ኣለኹ። ውድድር ቅድድም ብሽክሌታ ኣብ ኤርትራ ባህሊ እዩ። ኣፍቀርቲ ቅድድም ብሽክሌታ ድማ ካብ ካልኦት ዓይነት ስፖርት ብዝተፈለየ መልክዑ ፍሉይ መቐረት ስፖርት ሃገርና እዮም። እዚ ውድድር እዚ ዓመት ሙሉእ ብዘይ ምቁራጽ ብደረጃ ሃገርን ዞባን ስሩዕ ውድድር እዩ ዝካየደሉ። ድሕሪ ዞባ ማእኸል በዚ ውድድር እዚ ሓያል ናይ ምውድዳር መንፈስ ዘለዋን ብዙሓት ስሞምን ስም ሃገሮምን ዘስምዩ ተወዳደርቲ ዘፍረየት ንኣቶ የናስ ዘካርያስ ሓላባይ ከም ኣሰልጣኒ ንዓመታት ቆጺራ ዝነጠፈት ድማ ዞባ ደቡብ እያ። ኣብ ዝሓለፈ ሰሙን ኣብ ሃገረ ግብጺ ከተማ ሻርም ንመበል 18 ግዜ ኣብ ዝተኻየደ ውድድር ቻምፒዮን ኣፍሪቃ ሃገራዊት ጋንታ ኤርትራ ንመብዛሕትኡ መዳልያታት ናይቲ ውድድር ኣብ ክሳድ ኣባላታ ብምንጥልጣል ኣብ ኣህጉር ኣፍሪቃ ብደረጃ ውድድር ብሽክሌታ ዘለዋ ስም ብምዕቃብ ብዙሓት ሓደሽቲ መንእሰያት ዝተረኣይሉ ኣንጸባራቒ ዓወት ተጓናጺፋ እያ። ንሎሚ ድማ ኣብዚ ታሪኻዊ ዓወት ሃገራዊት ጋንታ ኤርትራ ኣባል ካብ ዝነበረት መንእሰይ ምስ ሓንቲ ከነላልየኩም። ናብቲ ውድድር ክንከይድ፣ ናብቲ ኣብ ውድድር ቻምፒዮን ኣፍሪቃ 2022 ዝተዓወትክሉ ማለት እዩ። መዓስ ኢኺ ናብ ሃገራዊት ጋንታ መጀመርያ ተጸንቢርኪ? መዓስ እዩ ተነጊርኪ ናብዚ ውድድር ክትሳተፊ? እንታይ ከ ተሰሚዕኪ? መጀመርታ እታ ንኸደላ ዝተጸዋዕኩላ መጀመርታ ወርሒ ላይ ግልዕ ነይረ። ካብኡ ትንሽ ትሬን ብዙሕ ይሰርሕ ከምዚ ይዳሎ ገለ ነይረ። ኣሰልጣኒ እውን ይብለኒ ነይሩ። ከምዚ ኣጆኺ ገለ ገለ ይብለኒ ነይሩ። ተጸዋዕኩ ግን ከምዚ ምሽ ኣቢሰ መጀመርታ ካብኡ ቀጺለ ክብርትዕ ከም ዘለኒ ገለ ኩሉ በሰልጣኒ ስለ ዝተነገረኒ ማራ ጸረ። ሞናሊዛ ቀሺ ኣርኣያ ቀሺ ችነ ትበሃል። ጓል 19 ዓመት መንእሰይ ኮይና ካብ ብሕርሻ መነባብሮኦም ዝኣልዩ ስድራ ቤት ካብ ዓዲ ዃላ ብዙሕ ዘይትርሕቕ ኣብ መስመር መንደፈራ ዓዲ ዃላ ንየማን ሜትሮታት እሊ ኢልካ ትርከብ ዓዲ ዓኼሎ ኣብ እትበሃል ዓዲ ተወሊዳን ዓብያን። ኣብኡ ድማ ምስ ስድራ ቤታ ትነብር። ብመሰረት ዝረኸብናዮ ሓበሬታ ሞናሊዛ ሓያል ናይ ምውድዳር መንፈስ ዘለዋ ብዲሲፕሊንን ብቕዓትን ብኣብነት እትጥቀስ ተወዳዳሪት እያ። ሞናሊዛን ጓል ሓረስታይን እሞ ድማ ኣብ ኣፍንጫ ዓዲ ዃላ ዝዓበየት ከመይ ኣቢላ ናብዚ ኣህግራዊ ውድድራት ብሽክሌታ ክትሳተፍ በቒዓ ክብል መምህር ዮሴፍ ወርቀ ንሓወቦኣ ተቐማጢ ጀርመን ተወኪስዎ ነይሩ። ብመሰረት ዝሃበና ሓበሬታ ስድራ ቤታ ስታላታት ብምርባሕ ኣብ ከተማ ዓዲ ዃላ ንዝርከባ ኣብያተ ቁርሲ ናይ ጸባ ቀረብ ከም ዝቕርቡን ሞናሊዛ ድማ ከም መጠን ቦኽሪ ገዛ ብብሽክሌታ ገይራ ከተጓዓዕዝ ከም ዝጀመረትን ብኡ ኣቢላ ድማ ምስ ብሽክሌታ ዓሚቕ ሌላ ከም ዘማዕበለትን ይሕበር። ንሱ ወሲኹ እዚ ናይ ህጻንነታ ልምዲ እዚ ንዓመታት ድሕሪ ምቕጻሉ ካብ ብደረጃ ቤት ትምህርቲ ናብ ንኡስ ዞባ፣ ካብ ንኡስ ዞባ ድማ ናብ ዞባ እንዳበለት ኣብ ዝተፈላለዩ ውድድራት ድሕሪ ምስታፍ ኣንጸባራቒ ዓወት ብምምዝጋብ ብደረጃ ሃገር እውን ተወዳዳሪት ኮይና ብምርካባ ናብ ሃገራዊት ጋንታ ብምምራጽን ኣብ ከምዚ ዓይነት ዓቢ ውድድር ክትሳተፍ በቒዓን ክትዕወት ክኢላን እያ። ኣብ ፈለማ ናብ ቅድድም ብሽክሌታ ክትጽንበር ኣብ ዝተሓስበሉ ዝነበረት ካብ ስድራኣ ተቐባልነት ዘይረኸበት ሞናሊዛ፣ ምስ ግዜ ግን ደገፍን ሞራልን ምስ ዝህብዋ በቲ ዝነበራ ድሌት ኣብ ዝለዓለ ደረጃ ክትበጽሕ ከም እትኽእል ስለ ዝኣመኑ ደገፎም ክምጥውላ ኣይተቖጠቡን። ሞናሊዛ እውን ኣይሓመቐትን። ኣብ ዝተፈላለዩ ውድድራት ዝተፈላለዩ ዓወታት ክትጓናጸፍ ወልፋ ቀይራቶ እንተተባህለት ዝተጋነነ ሓሳብ ኣይኮነን። ሞናሊዛ ናብ ሃገራዊት ጋንታ ዝተጸንበረትሉ ኣጋጣሚ ከተዕልል እንከላ ድማ፣ እንታይ ዓይነት ጻዕርታት እስከ ኣካይድኪ? ካብ እታ ናትኪ ጋንታ ማለት ክለብ ደቡብ ማለት እዩ፣ ክንደይ ኢኽን በይንኺ ዲኺ ናብ ሃገራዊት ጋንታ ተጸንቢርኪ ተመሪጽኪ ወላ ኣለዋ ካልኦት ምሳኺ? ኔራትና ሓንቲ ምስዛ ካብ ዘይኮነት። ክልተ ኢኽን ማለት እዩ? ክልቴና። እስከ ብምንታይ ኢኽን ተመሪጽክን? ደሓን ኣብዚ ናይ ሻምፒዮን ኣፍሪቃ፣ ሻምፒዮን ኤርትራ ቀዳመይቲ ካልኣይቲ ኮይና ወፂና። ኣብቲ ዋላ ኣብዚ ምሕዝነት ሰንበት ገለ ንገብሮ ናይ ዞባ ማእከል ከዓ ደሓን ነጥቢ ነምፅእ ነይርና ማለት እዩ። ብፍላይ ቅድሚ ኮሮና ቤላ ይዕወት ነይረ። ድሕሪ ኮሮና ገለ በዚሕና ዝሓለ ከይዱ ኮንዲሽን ገለ። ሕጂ ግን ደሓን እዩ፣ ኣምላኽ ይመስገን ፅቡቅ ኣለኹ። ብተወሳኺ ብተመሳሳሊ ጓል ሓወቦኣ ዝኾነት መንእሰይ ሱዛና ፍስሃ ማለት ጓል መምህር ንዞባ ደቡብ ወኪላ ትጻወት ዘላን ኣብዛ ሃገራዊት ጋንታ ንግዚኡ ዘይተመረጸትን ኣብ ዝቕጽል ብዙሕ ተስፋ ዘለዋ ጓል ሓብቱ ንሓደ ካብ ብፍሉጣት ተጻወትቲ ኩዕሶ መርበብ ዝኾነ ሚካኤል እዮብ እውን ቀላል ተወዳዳሪት ከም ዘይምዃና ገሊጾምልና። ሱዛና እውን ኣብ ዝቕጽሉ ውድድራት ንሃገራዊት ጋንታ ደቂ ኣንስትዮ ኤርትራ ኣብ ቅድሚት ኮይነን ክቕልሳ ትጽቢት ካብ ዝግበረለን መንእሰያት ምዃነን የተንብሃልካ። እዘን ክልተ ደቂ ሓወቦታት ጓል ኣቦይ ቀሽን ጓል መምህርን ንዞበአን ዞባ ደቡብ ብሓባር ዝውክላን ካብ ስታላታተን ንዝተረኽበ ጸባ ብብሽክሌታ ከጓዓዕዛ ድሕሪ ምጅማረን ክሳብ ናብዚ ደረጃ እዚ ክበቕዓ ምኽኣለን ዝነኣድ እዩ። ንሃገር ንኤርትራ ወኪልኪ ኣብ ቻምፒዮን ኣፍሪቃ ኣብ ግብጺ ክትወዳደሪ ኢኺ ምስ ተባሃልኪ እንታይ ተሰሚዕኪ? መጀመርታ ማራ ተሓጒሰ። ከምዚ ካብ ዓድኻ ወፂእ ካሊእ ሃገር ክትፃወት ከለኻ ማራ ኢኻ ትሕጎስ። ብፍላይ ካብ ማልያ ክትመልሳ ከለኻ ሃገርካ ኢልካ ካብዚ ዓዲ ወፂእካ ክትፃወት ከለኻ ማራ ኢኻ ትሕጎስ። መጀመርታ ማራ እየ ተሓጒሰ ካብ ንሃገርካ ወኪልካ ክትፃወት ከለኻ። ትንሽ እቶም መዓት ተሳተረ ኣለዉ ዓበይቲ ገለ ተቐዳደምቲ ናቶም ከም ተዓዊቶም ንሃገሮም ወኪሎም ክዕወቱ ከለዉ ማራ እየ ዝሕጎስ። ኣነ ትንሽ ምስ ደሞ ንሃገረይ ወኪለ ክዕውታት ከምዚ ማስከፀዋዓ ገለ ማራ እየ ዝደሊ ነይረ። ኣብ ንዝመፅእ ፅቡቅ ገይረ ፀረ ሃገረይ ክፅዋዕ ከዓ ኣንቢት። ብሞራልን ደገፍን ህዝቢ ኤርትራ ዝተደነቐት ሞናሊዛ ኣርኣያ ኣብ ግብጺ ህዝቢ ኤርትራ ንዝሃቦም ሞራል መግለጺያ ስኢናትሉ። ብተመሳሳሊ ህዝቢ ኤርትራ ዓወት ሒዝካ ክትምለሶ ከም ዝደሊ ብሃንቀውታ ከም ዝጽበ እቲ ኣብ ኣስመራ ዝተገበረልና ናይ እንቋዕ ብደሓን መጻእኩም ስነ ስርዓት ክርዳእ ክኢለ ትብል። ኣብ መጻኢ ድማ ብተመሳሳሊ ካብዚ ብዝዓበየ ዓወት ከተመዝግብ ከም ትደሊ ገሊጻትልና። ሞናሊዛ ብዕድመ ንእሽቶ ማለት ጓል 19 ዓመት ኮይና ከም ሰብ ብፍላይ ድማ ከም ጓል ኣንስተይቲ ኣዝያ ትሕቲ፣ ብዙሕ ዘይትዛረብ እኳ እንተኾነት ሰሓቕ ግን ዘይፍለያ፣ ዓቢ ራእን ዕላማን እትውንን፣ ኣብ ምዕራፉ ንኸተብጽሕ ድማ ወትሩ ኣብ ጻዕርን ስራሕን እትርከብ መኽበሪት ሰብ፣ ምስ ኣባላት ጋንታኣን ኣሰልጠንታን ቅዱስ ቅንኢ ዘሕድረልካ ፍቕሪ ትውንን። ማልያ ሃገራዊት ጋንታ ወድያ ኣብ ኣህጉራዊ ውድድራት ተሳቲፋ ዓወት ዓበይቲ ኣሓታን ኣያታታን ብምቕጻል ንኤርትራ ስማ መሊሳ ከተድምቕ ሙሉእ ትምኒት ዘለዋ፣ ናይዚ ግዜ እዚ ካብ ዘለዋ ደቂ ኣንስትዮ ተቐዳደምቲ ሙሉእ ተስፋ ኣንቢርናላ ዘለና ኮይና፣ ብዛዕባ እቲ ኣብ ዝሓለፈ ቀረባ እዋን ምስ ጁኒየር ሃገራዊት ጋንታ ተጸንቢራ ዝተጓናጸፈቶ ዓወት ኣመልኪትና ኣብ ዝሓተትናያ። መወዳእታ ብጣዕሚ ተሓጒስና፣ ምሽ ተፃዊትና ተዓዊትና ገለ እቶም ቲፎዞ ናይ ሃገርና ብፍላይ ከምዚ ንዓና ኢሎም ካብ ርሑቕ ተኣሽሙ እዮም መፂኦም። እዎ፣ ካብ ካይሮ ርሑቕ እዩ ካብቲ ዝነበርናዮ ማለት እዩ። ናብኡ ክመፁ ከለዉ ከምዚ ክርኢ ኢሎም ገለ ማራ ኢኻ ትሕጎስ። ማዕረ ክንደይ ናይ ኤርትራ ተኣሽሙ ኣለዎም። ሃገራውነት ማራ እዩ። ትንሽ ማራ ተሓጒስና ሽዑ ናት ክልተ ጌርና። ከምዚ ከይደን ክዕወታ ከለዋ ገለ ወይ ኣነ ከምዚኦም ዘዝኸውን ገለ ገለ እዩ ነይሩ መጀመርታ። ድሓር ግን ከምዚ እናነፋዕኻ ክትከድ ከለኻ ገለ ዝበፅሕ ባክቶም ገለ ገለ ትብል። ምስ ፕሮፌሽናል ጋንታ ኮይንኪ ክትጻወቲ ዘለኪ ሕልሚ ይኹን ሓሳብ ከመይ ይመስል? እዎ፣ ማራ ከምዚ ሕልሚ ኣለኒ፣ ብፍላይ ናይ ጋንታ ክሕዝ ፕሮፌሽናል ክኸውን ገለ ማራ እዩ ዝደሊ። ዓመታና ደሴት ማራ እየ ዘድንቐ ነይረ። ከምአን ክኸውን ከላይ ሕጂ ማራ ክፅዓር ኣለኒ ማለት እዩ። እስከ ጽልዋ ዘሕደረልኪ ኤርትራዊ ተቐዳዳማይ መን እዩ ወይ መን እያ? ብጣዕሚ ደስ ክዳን፣ ሕራይ ክዳን እዩ። እወ፣ ቅድሚ ኮሮና ዋላ ሓንቲ ተዓፂና ነርና። ከም ጓል ኣንስተይቲ መጠን ኣብ ቅድድም ብሽክሌታ ከጋጥማ ንዝኽእል ብድሆታት ከም ብድሆ ዘይትቖጽሮ ሞናሊዛ፣ ኣብ ዝሓለፈ ዓመት ብሓደጋ ኣብ ልምምድ ዝኸሰርናያ ትስፍውቲ ተቐዳዳሚት ብሽክሌታ ሃገርና ደሴት ኪዳነ፣ እታ ንዓዓ ሞዴል ኢላ ትሓስባ ከም ምዃና ነጊራትና። ቀጺላ እውን ነዚ ትስፍውቲ ተቐዳዳሚት ብሽክሌታ ሃገርና ዝነበረት ደሴት ኪዳነ ዝፈለመቶ ዓወታት ብኽብሪ ስማ ክትቅጽሎ ምዃና እያ ነጊራትና። ናይ ፈለማ ሃገራዊ ውድድራታ ምስ ሃገራዊት ጋንታ ኮይና ዓወት ብምምዝጋብ ኣመና ዘሐጎሳ ሞናሊዛ ዓቢ ተመክሮን ትምህርትን ቀሲመ እያ ትብል። እስከ ምስ ጋንታኺ ዘለኪ ምውሃድ፣ ምስ ጋንታኺ ዘለኪ ፍቕሪ ድዩ፣ ምርድዳእ ከመይ ይመስል? ኣብ ትሬኒንግ ከመይ ትገብራ? እስከ ብምሉእ የዕልልና እስከ። ጋንታ ብመጀመርታ ይፈላለ ኢና ማራ። ከምዚ ንፋት ኢና ንፋት ኢና። ዋላ ከምዚ ውህደት ኣለና ገለ ማራ ኢና ታሽም ውህደት ዘለና ማለት ማራ ኢኻ ዝፈትዎም። ብፍላይ ጋንታ ደቡብ ኩሎም ሓፊሾም ማለት። ከመይ ነይሩ ውድድር ኣብ ሃገረ ግብፂ ምስቲ ናይ መጀመርያ ምዃኑ ከመይ በዲህክዮ? ጽቡቕ ነይሩ። ምስ ፋልማይ ምዃን ገለ ደሓን ነይሩ። ቁሩብ ኣይፈራሕኽን ነይርኪ? መጀመርታ ፈሪኻ ትፈርሕ ሃገረይ ከምዚ ከይግድዓ ብፍላይ ክትሰዓር ገለ ትማወት ኢኻ። ካብኡ ግን ደሓን እዩ። ከምዚ ምሽ ብፍላይ ሓንቲ መዓልቲ ምስ ሰዓርናያ ገለ ሞራል ትገብር ገለ ቤላ ጽቡቕ ፋሽን ጌርና ሸው። ብዙሕ ክፀሓፍ ቀንዩ። እስከ እንታይ ዓይነት ርእይቶ መፂክ እስከ? መዓት ርእይቶ መፂኒ ገለ ብጣዕሚ ካብዚ ንላዕሊ ክነፍዕ ከም ዘለኒ ቀንዲ ፋሽን መፂኣትኒ ርእይቶ። ዋላ ብስድራይ ከማን ማራ ተሓጒሶም ገለ ከም ካብዚ ንላዕሊ ክነፍዕ ከም ዘለኒ ሞራል ሂቦምን። ብሕጂ ኣብ ዝግበር፣ ንኤርትራ ወኪልኪ ኣብ ተካይድዮ፣ ኣህግራዊ ውድድራት እስከ ክትዕወት ዲኺ? እወ፣ ዓወት እየ። 100 ሚእታዊት? ኣዎ፣ ሹር። ኣብ ከመይ ዓይነት ቁመና ኣለኺ? ሕጂ ደሓን እየ፣ ኣምላኽ ይመስገን። ካብቲ ዝነበርኩ ሕጂ ጽቡቕ ኣለኹ። እወ፣ መዓት ተመክሮ ኢኻ ትቐስም። ንሕናን ሓደ ኣይኮናን። መጀመርታ ኣብኡ ዘሎ ጸወታን ኣብኡን በበይኑ ጽቡቕ ጌርካ ሰሪሕካ ገለ ማዕረ እንክንክትመጽእ ክንደይ ዘድልየካ ግን ኢልካ ገለ ትሒዝካ ኖርማል እዩ። ካብኦም ዝመጽእ የለን። ስድራይ ተዘይድግፉ ነይሮም ኣብዚ ኣይምበጻሕኩን ነይረ። እንታይ ዓይነት ደገፍ? ከም መጀመርታ ካብ ዘጀመረ ገለ መጀመርታ ኣሰልጣኒ እዩ ማለት። ካብኡ ከም ናርቶ ግን ስጋብ ዝሕዚ ዘሎ ኣሰልጣኒ ማራ እዩ ዝድግፈኒ ንኽዓቢ ገለ ማራ እዩ ዝጽዕር። እዚ ከመስግኖ። ካልእ ኸ እስከ ደገፍ ህዝቢ ኤርትራ ከመይ ትርእዮ? ከመይ ትገልጽዮ? ብጣዕሚ ጽቡቕ፣ ማራ እዮም ዝድግፉኒ ገለ። እወ፣ መጀመርታ ማራ ተሓጒሰ ከምዚ ክቕበልዎ እንከለዉ ኣብ ቴሌቪዥን ገለ ክርኢ ከለኹ ማራ እዩ ጣሽም ዝገበረኒ። ሕጂ ሰዓት ክቕበሉና ከለዉ ታሽዓ መዓልቲ ናይ ብሓቂ ገለ ገለ ኢለ ማራ ገሪሙኒ ውዒሉ። ማራ ተሓጒሰ። መጀመርታ ብምዃነይ ገለ ኣብ ኮይነ ክሪኦ ከለዉ በዓል ሞሳና ገለ ክቕበላ ከለዋ መቐበል ገብረን ከሎ ከምዚ ምሽ ናብ ናተን መድረኽ ዘለዎ ክበጽሕ ማራ እየ ዝደሊ ነይረ። ማራ እየ ዝጽዕር ነይረ ሽዑ። ኣብዚ ሕጂ ኮይነ ክሪኦ ከለኹ ኣነ ከምኡ ገይሮም ክቕበሉኒ ከለዉ እንድዒ ማራ ተሓጒሰ ካብ ንላዕሊ ከዓ ክጽዕር ከም ዘለኒ መሴታሽ ገይረ ማለት እዩ። እስከ እንታይ ሓላፍነት የሰክመካ ዶ ከምዚ ዓይነት ሞራል ደገፍ ክህበካ ከሎ ህዝቢ? እወ፣ መወዳእታ ሓላፍነት ኣሎ። እወ፣ መጀመር ከምዚ ቲፎዞይ ገለ ብሓፈሻ ዝተቐበሉና ሽዑ ከኹርዓ ኣይደልን ማለት እዩ። ሕጂ ዘሎ ጸወታ ገለስ ማራ ተሓጒሶም ካብ ንላዕሊ። እዚ ክኸውን ልዑል ምትብባዕ ንዝሃብኩመን ኩላትኩም ምስጋና ይብጻሕኩም። ብፍላይ ድማ ኣባላት ስድራ ቤትን ፈደረሽን ቅድድም ብሽክሌታ ንኡስ ዞባ ዓዲ ዃላ፣ ፈደረሽን ቅድድም ብሽክሌታ ዞባ ደቡብ፣ ሃገራዊ ፈደረሽን ቅድድም ብሽክሌታ ኤርትራ፣ ኣሰልጠንትን ኣብ ኩሉ ደረጃታት ምስጋና ይብጻሕኩም። ብዓቢኡ ድማ ህዝቢ ኤርትራ ንእትገብሩለን ምትብባዕን ኣባላት ስድራ ቤትን ፈተውትን ደገፍቲ ቅድድም ብሽክሌታ ሃገርና ብስም ስድራ ቤት የመስግን ይብል ሓወቦአን ያጨመ ቀሺ ኪነ ካብ ጀርመን። ጽቡቕ። ሞናሊዛ፣ እስከ ናይ መጻኢ መደባትኪ ከመይ እዩ ዝመስል ዘሎ? ናይ መጻኢ መደበይ ካብ ሕጂ ጀሚረ ማለት እዩ። ከም ዘለኒ ማራ ትንሽ ትሬኒንግ የድልየኒ ዋላ ኩሉ ተመክሮ ኣሽሙ ማራ ኢኻ ታሽሙ። ሙዚቃዊ ጻዕሪ እኳ ከምዚ ምሽ ካብ ኣሰልጣኒ ትሬን ዝወሰድኩም ብግቡእ እየ ዝሰርሐን። ካብ ካልእ ከምዚ መጽእ ገዛ ስትሬሽን ማሳጅ ገለ ኩሉ ጣሽሙ ይገብር እየ ማለት እዩ። ካብ ዘበረ ዋላ ኣመጋግባ ገለ ኩሉ ይገብር። መወዳእታ ዝብሎ መጀመርታ ንስድራይ ከመስግኖም ይደሊ። ካብ ቀጺለ ብፍላይ ንዞባ ደቡብ ብፍላይ ብጣዕሚ እየ ዘመስግኖም። ከምዚ ሞራል ክገብሩለይ ከለዉ ገለ ከሐጉሶም ዝደሊ ማለት እዩ። እና ንዓኹም ካልእ። ኣብዚ ግዜ እዚ ምስ ክለብ ደቡብ ብምዃን ኣብ ሃገራዊ ውድድራት ተጸንቢራ ትርከብ ሞናሊዛ፣ ልክዕ ከምታ ውሩይ ቀብኣይ ዓለምና ዝኾነ ሊዮናርዶ ዳቪንቺ ዘፍረያ ዝበለጸት ቅብኣ ናይ ዓለምና ዝኾነት ሞናሊዛ፣ ንሳ እውን ኤርትራ ዘፍረየታ ዝበለጸት ተቐዳዳሚት ብሽክሌታ ናይ ዓለምና ዝኾነት ሞናሊዛ ክትከውን እያ ትብህግ። ብወገና ምስ ክቱር ድሌታን ሃንቀውታኣን ምስቲ ተካይዶ ዘይሕለል ጻዕርን ስራሕን ተኣሳሲሩ ሓሳብ ልባ ክሰምረላ ናይ ወትሩ ባህግና እዩ እሞ፣ ኣብ ህይወታ ሰላምን ጥዕናን ኣብ ተካይዶ ውድድራት ድማ ዓወትን ብልጽግናን ንምነየላ። ንዓኹም ዝኸበርኩም ሰማዕትና ድማ ጽን ኢልኩም ብምክትታልኩም ክብረት ይሃበልና። ወደሓንኩም።